ልብኹም ኣጽሪ ኢድኩም ተሓጸቡ ብደንቢ ኣጽሪዎ እዚ ግዜ ፍሉጥ እዩ ከምዚ ትርእይዎ ኣብ ዝበሃለሉ ግዜ ቅሬታ ተረኺቡ ግዜ ይብላል ንሰብ ተዓዝዩ ኣይትጨባበጡ ሰላሙን ኣይትበሃሃሉ መዓዝ ሰላም ነይሩሞ ሕጂ ክትበሃሃሉ መንግስቲ ኣብ ልዕሊ መንግስቲ ምስ ተስአ ውሉድን ወላድን ኣብ ቤት ፍርዲ ምስ ተጋብአ ከመይ ኢልኩም ሰላም ክትበሃሃሉ ዘይነበረ ዶ ሕጂ ክህሉ እዩ መንበለ የዳውኩም አጽሪዎ መን ይኸብልከ ነዚ ግዜ ዝንቢቡ መዓሲሞ ክጸሪ የዳውኩም ከም ፈርዖን ልብኹም አጥሪርኩም ኣይጸርኒ ኢድኩም ኣይትተሓጸቡ ብደም ሰብ ከስዕኹም ጸጊቡ ብማይን ሳምናንዶ ሕጂ ክጸሪሉ ንነፍስኹም እምበር ንፈጣሪ ዶ ኸይተታሉ ኢድካ ጽርዮ መን በለካ መን ይኸንስኻኺ ካብ ሞት ዘምለጥካ ሙማትካ እሞ ይተርፍኒ ኣብ ምድሪ ክሳብ ዘለኻ ኮሮና ዘይኮነስ ግብርኻ እዩ ዝቐትለካ ስለዚ ኣይትፈትን ካብ ድነሞት ክትሃድም መልሓስካ ዘይኮነ ግብርኻ ኣቐድም ንእዳውካ ዘይኮነስ ልብኻ ኣጽርዮ ግዳምካ ዘይኮነስ ውሽጥኻ እዩ ዝርዮ ጽድቂ ኣይርከብኒ ቃል ብዘይግብሪ ሰብነትካ ዘይኮነ ውሽጥኻ ኣጽሪ ግዜ ኣነ ዝሪኦ ንኹሉ ኣብ ግዜኻ ዘይኮነ ኣብ ግዜ ይጥራይሃሉ ስለዚ ኣስተውዕል ተመለስ ከይመጸካ ካብዚ ዝበኣሰ ከም ኢዮብ መን ኣሎ ኣብ ምድሪ ዝተደበሰ ተዓረቕ ተመለስ ገጽ ኣምላክካ ድለ ኩሉ ይኽእሎ ይንሱ መን ኣሎ ልዕሊኡ ዝበለ ኩሉ ይከኣሎ ይንዑ መን ኣሎ ልዕሊኡ ዝበለ ስለዚ የዳውካ ግደፎ ንውሽጥኻ ኣጽርዮ ፈጣሪ ይንሱ ውሽጥኻ ይዝርዮ ስለዚ ነዳውካ ዘይኮነ ልብኻ ኣጽርዮ ፈጣሪ ይንሱ ውሽጥኻ ይዝርዮ